والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና፣ እንኳዕ ኣብዚ ብሩኽ ዝኾነ ወርሒ ረመዳን ኣብፅሓና እንዳበልኩ፣ ኣብ ወርሒ ረመዳን መደብ ፈታዋ ሒዝናልኩም ቀሪብና ኣለና። መደብና ኣብ ሰሙን ክልተ ግዜ፣ ጅምዓትን ርቡዕን ኮይኑ፣ ንሕቶታትኩም ንምምላስ ሸኽ መሓመድ ዓብደላ ኣብ ስቱድዮ ምሳና ኣሎ። السلام عليكم ورحمة الله وبركاته። ሸኽ መሓመድ፣ እንኳዕ ኣብፅሓና። وعليكم السلام ورحمة الله وبركاته. بارك الله فيك. الله يسلمك. እንኳዕ ናብዚ ሻህር ሙባረክ ኣብፅሓና። الحمد لله. الله يسلمك. ሸኽ መሓመድ። ከምኡ ኮይኑ ኣይስማዓካን እዩ። ያኒ እቲ ይምኪን ከምኡ ስማዓና፣ ንረመዳን ሲ ንመወት፣ ቅድሚኡ ንመወት ኮይኑ ኣይስማዓና። ላ፣ ክንርክቦ ኢና፣ ክንርክቦ ኢና። ከምኡታት፣ ላኪን ሱብሓነላህ ከምኡ እዩ፣ ፍዕለን ሓቂ እዩ። እንኳዕ ረብል ዓለሚን ድማ ኣብቅዓና፣ እንኳዕ ኣርከብናዮ ነዚ ወርሒ እዚ። እቲ መጨረሽትኡ ድማ ብኸይርን ወበረካን ወኢማንን ወዓመል ሳልሕን ድማ ረቢ የርእየና። ኣሚን፣ ኣሚን፣ ኢንሻኣላህ። ብዙሓት ዘይረኸብዎ ኣለዉ፣ ፍዕለን ዝኸዱ ክንደይ ኣለዉ። ሱብሓነላህ፣ ቅድሚ ክልተ መዓልቲ ይምኪን ክንደይ ሰባት ዝሞቱ ኣለዉ። ኸላስ፣ ኣኪሉ። ናቶም ኣይኮነትን እዛ ወርሒ እዚኣ። ዓጂባ። ሸኽ መሓመድ፣ ምናልባት ከም መእተዊ ናይዚ መደብና ፈታዋ ኣብ ሰሙናዊ ማለት እዩ፣ ኣብ ክልተ ግዜ ኣለና ኣብ ሰሙን፣ ጅምዓትን ርቡዕን። ኢንሻኣላህ ንዝተፈላለየ ሕቶታት ዘለዎም ክሓቱ፣ ኢንሻኣላህ፣ ክምለሰሎም፣ መውስኻ ምሳና ክሳብ መጨረሻ ክትህሉ ተስፋ ገብር። ኢንሻኣላህ። ብኢዝኒላህ። ከም መእተዊ ዝኾነና ናይ መጀመርያ ረመዳን፣ እታ መጀመርያ ለይቲ ክትመጽእ ከላ፣ ጽባሕ ረመዳን ክበሃል ከሎ፣ ወይ መጀመርያ ተራዊሕ ሰብ ክሰግድ እንከሎ፣ ቅድሚኡ እውን እንተኾነ ማለት እዩ። ሱብሓነላህ፣ ኣላህ ስብሓነሁ ወተዓላ ማዕጾ ናይ ጀሃነብ ይዓጹ፣ ናይ ጀና ማዕጾ ይኽፈት፣ ሸያጢን ይእሰሩ። ሕጂ ቅድሚ እታ ምምጻእ ናይ ረመዳን ሲ ብዙሕ ምድላዋት ነቲ ረመዳን፣ ነቲ ወዲ ሰብ ኸይር ዘለዎ ነገራት ክረክብ ምእንታን ኣላህ ስብሓነሁ ወተዓላ ብዙሕ ነገር ዝገብሮ ኣሎ። ካብዚ ጀሚርና እንድሕር ርኢና ናይዚ መዓልቲ እዚ ከመይ ክትብል ክትነግረና ትኽእል? بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحبه أجمعين. رب العالمين سبحانه وتعالى ነዚ ወርሒ እዚ ቀዳማይ ነገር ንዓና ኸይር ስለ ዝደለየልና እዩ ከምዚ ዝኣመሰለ ወርሒ ገይርልና ዘሎ። ጥራሕ ናይ ጉዳይ ብልዕን ናይ ጉዳይ ምስታይን ናይ ናቱ ጥራሕ ኣይኮነን። እዚ ደይ ንመመርመሪ ኢሉ ገይርዎ እምበረይ፣ እቲ ቀንዲ ሽቶ ናይ ረብል ዓለሚን እዚ ኣይኮነን። ንሕና ከምዚ ዳኢምን፣ ኣነ እዚ ዘረባ እዚ ዳኢምን ከደጋግሞ ደስ ይብለኒ፣ ኡመት ሙሓመድ ሰለላሁ ዓለይሂ ወሰለም ዕድሜና ሓጺር እዩ። ናይ 70 ዝበጻሕካ ዋላ 80 ዝበጻሕካ ኣየዕጀብካ ዋላ ሓንቲ። እንታይ እዩ 70 80? በዓል ሰይድና ኑሕ ዓለይሂ ሰላቱ ወሰላም፣ እቶም ህዝቢ ምስኣቶም ዝነበሩ 1000፣ 1500፣ 2000 እዩ ነይሩ ዕድሚኦም። ምስዚኦም ከተረኣዩ ከለኻ ንሕና ጭላፍ ኣይንኸውንን ኢና፣ ቁንጣር ኣይንኸውንን ኢና። ስለዚ እሳቶም እቲኦም ዕድሚኦም ነዊሕ ስለ ዝኾነ ነቲ ጉዳይ ናይ ጀና መእተዊ ከርክብሉ ይኽእሉ እዮም። ነዊሕ ዕድሚኦም። ግን ንሕና ኣብ 70 80 ዓመት እንድሕር ርኢናዮ ሲ፣ ኣብዘን ዓመታት እዚኣተን ክንዲ ምንታይ ኢና ክንሰግድ፣ ክንዲ ምንታይ ኢና ክንጸውም፣ ክንዲ ምንታይ ኢና ንረቢ ክንዝክር፣ ክንዲ ምንታይ ኢና ሰደቃ ክንገብር ተሪእናዮ እቲ ዕድመ ነዊሕ እዩ። ይምኪን ፍርቁ ኣብ ድቃስ ይምኪን ይኸይድ ኣሎ። ስለዚ ንዓና ረብል ዓለሚን ኸይር ስለ ዝደለየልና ብርኩት ዝኾነ ግዜ ገይርልና ሻህር ረመዳን ኣልሙባረክ። ስለዚ እዚ ወርሒ እዚ ክኣቱ ከሎ ምእንትን እቲ ሓጎጽጎጽ ናይ ወዲ ሰብ ንዕኡ ከይዕንቅፈና ምእንታን መበሸሪ ዝኾነ ጉዳይ ረብል ዓለሚን ገይርልና ማለት እዩ። ስለዚ ሰይድና መሓመድ ዓለይሂ ሰላቱ ሰላም እንታይ ኢሎምና? إذا كانت أول ليلة من رمضان صفدت الشياطين። መጀመርታ እቶም ዘዕገርግሩና ሸያጢን ዘለዉ ንዓና ኣብ መንገዲ ጀሃነም ዘብሉና ረብል ዓለሚን ኩሎም ሰልሲልዎም፣ ኣሲርዎም። ንስኹም ሕጂ ግዜኹም ኣይኮነ። እዞም ባሮተይ እዚኦም ምእንትን ኣስተርሕዮም ዒባዳታት ከካይዱ ኢሉ ንዓኣቶም ኣሲርዎም። ምኽንያት የለን ማለት እዩ። ምኽንያት የለን። ሸይጣን ከምዚ ገይሩኒ፣ እወ፣ ከምዚ ሸይጣን ኣስሒትኒ ክበሃል ከሎ፣ ኣብ ካልእ ግዜ እወ፣ ምኽንያት ክኸውን ይኽእል። ላኪን ኣብ ረመዳን ኣቲኻ ሱፊደት ሸያጢን ድካ ኸላስ። ስብሓን። እቲ ቀሪን ናህና ደኣሉ ድተርፍ እምበረይ፣ እወ። እቶም ናብ ሕማቕ መንገዲ ዝመርሑና ዓበይቲ ሸያጢን ንሳቶም የለውን፣ ዕፁዋት እዮም። ዳሕራይ ነዚ ጥራሕ ከይኮነ፣ እታ ትፈትውዋ ቃል ኣትየልኩም ዘለኹ እውን ድሕሪ ፅቡቕ ተግባር ጌርኩም፣ ንዓኣ እውን ንዓኻትኩም ኢለ ክኸፍታ እየ። ሸሞንተ ኣፍ ደገ ኣለዋ ጀና፣ ንምሉእ ወርሒ ክኸፍታ ኢሉ። እወ። ከፊትዋ ረብል ዓለሚን። ኣወል ሌላ ክትኮን ከላ ፅባሕ ረመዳን ኸላስ መቕሪብ ምስ ተሰገደ፣ እወ። እቲ ኣፍ ደገ ናይ ጀና ኩሉ ክፈት። እወ። ተኸፊቱ ጥራሕ ካይኮነ ረብል ዓለሚን ይሸላልሞ። እወ። ሽልማት ገይሩ እንታይ ይብላ? እወ፣ ተሸላለሚ ኣንቲ ጀና፣ እወ። እቶም ባሮተይ ስኒ ቀሪቦም እዮም ክኣትዉኺ ኢሉ ረብል ዓለሚን። ጀና እውን ከምኡ ኢሉ ይዛረባ። እታ ንፈርሃ ናብኣ ከይንሓልፍ ወይ ናብኣ ከይንኣቱ ንፈርሃ ድማ ጀሃነም ድማኒ ሸውዓተ ኣፍ ደገ ኣለዋ። እተን ሸውዓተ ኣፍ ደገ ድማ ዕፅው የብለን። ኣብሽሩ እጅኹም። ኣብዚ ወርሒ ኣቲኹሞ ዘለኹም ወርሒ ናይ ጀና መእተዊ እምበረይ ወርሒ ናብ ጀሃነም መእተዊ ኣይኮነን። ዓፅየልኩም ኣለኹ። ዓፅይዎ። ሕጂ እዚ ኩሉ ንምንታይ እዩ ገይርዎ ዘሎ ረብል ዓለሚን? ንሕና ኣፀቢቕና ምእንትን ክንቀርብ፣ እወ። ኣፀቢቕና ክንቀዳደም፣ ኣፀቢቕና ክንቀላጠፍ፣ ነዚ ወርሒ እዚ፣ ውሑድ ስለ ዝኾነ መዓልትታቱ፣ እወ። ዝኣኽለና ድሕፈስ ክንሓፍስ። እወ። ሕጂ እንታይ ይገብሩልካ ምስለካ? ምሽ ኣብ ሓደ ቦታ ከምዚ ወርቅታት ዋላ ጀዋህር ገምታት ፋሕ ይብሉልካ። እወ። ክንዲ ዝኣመሰለ ግዜ ኣለካ፣ እወ። ትኽእሎ ስኒ ሕፈስ ይብሉኻ። ሓፊስካ ውፃእ። ሕጂ እንድሕር ተሃኪኻ፣ እንድሕር በጣዕጣዕ ክትብል ኮንካ፣ እቶም ካልኦት ክሓፍሱ እዮም፣ እስኻ ኣይትሓፍስን ኢኻ። እወ። ወእንድሕር ሓፊስካ ድማኒ ቁሩብ ተሒዝካ ድካ። ላኪን ካብ መጀመርታ ምስ ኣተኻ፣ እንድሕር ክትሓፍስ ጀሚርካ፣ ክትእክብ ጀሚርካ፣ ኣብቲ መጨረሽታ ክትበፅሕ ከለኻ ተዓዊትካ ክትወፅእ ኢኻ። እወ። ኣብዚ ሻህር ረመዳን ኣትዎ ዘለና ድማኒ ልክዕ ከምኡ እዩ። ረብል ዓለሚን እቲ ሓሰናት እወ። ብዝተፈላለየ መልክዓታቱ ፋሕ ኣቢልና ኣሎ። ውሰዱ፣ ሓንቲ ትወስድዋ ብሓንቲ ይኮነትን፣ ዕፅፊ ዕፅፊ እንዳኸደት እያ፣ እንዳኾነት እያ ትኸይድ። እወ። ጥራሕ ሕፈሱ ኢሉ ረብል ዓለሚን ድማኒ ገይርልና ማለት እዩ። እወ። ስለዚ ኣብዚ ግዜ እዚ ስኒ፣ ዓብዪ ነው፣ እወ፣ ንዓና ረብል ዓለሚን ይቐርበና እዩ ዘሎ። ወመዓልታዊ ስኒ ኣላህ ስብሓነ ወተዓላ ዑተቃ ሚነ ናር ኣሎ። መዓልታዊ ዑተቃ ኣሎ። መዓልታዊ ካብ ጀሃነም ነፃ ዝወፁ ኣለዉ። መዓልታዊ ዱዓ ሙስተጃብ ኣለካ ክተፍጥር ከለኻ። እወ። ዱዓ ንሕር ጌርካ ረብል ዓለሚን ይቕበለልካ እዩ ክሳብ መጨረሽታ ወርሒ። እወ። ከምኡ እንዳበልካ ኣብ መጨረሽታ ድማኒ፣ ኻላስ፣ ነቒልና፣ ነቒልና እንዳበለ ከሎ እዚ ወርሒ እዚ ድማኒ ሓንቲ ለይቲ ገይርልካ ናይ 83 ዓመት ዒባዳ ድሕሰበሉ እወ። ሓንቲ ለይቲ ገይርልና። እወ። እዚ ንምንታይ እዩ እዚ? ንዓና ከም ዝበልኩ ዕድሜና ሓፂር ስለ ዝኾነ፣ ላኪን ኣብዚ ከም ዝኣመሰለ ተተዓዊትና ነቶም ቅድሜና ዝነበሩ ኣሻይሕ ዝኾነ ዓመታት ዕድሚኦም እወ። ንዓኣቶም በቲ ብርኩት ናይ እቲ ጉዳይ ናይ ዕድሜኻ ዝነውሐ ኣይኮነን። እቲ ጉዳይ ኣብዚ ዕድሜኻ እዚ እንታይ ጌርካ፣ ሰሪሕካ? እንታይ ተጠቂምካሉ እዚ ዕድሜኻ? ስለዚ ኣብቲ ሓዲስ ነቢ ዓለይሂ ሰላቱ ሰላም እንታይ ኢልካ? ሰላቱ ሰላም። ወዓን ዑምሪሂ ፊማ ኣፍናህ። ዕድሜኻ ኣበይ ኣጥፊእካዮ? እንታይ ጌርካሉ? ሕጂ ንሕና ካብ ቆልዓ ምስ ተወለደ ክሳብ 15 ዓመት በል። ክሳብ እዚ ይምኪን ሒሳብ የብሉ። ካብ 15 ጀሚርካ ክሳብ 70 ክበፅሕ ከሎ፣ ክሳብ 80 ክበፅሕ ከሎ፣ እዚ ኩሉ ኣብ ሒሳብ እዩ። ኣብ ሒሳብ ክኸውን ከሎ ድማኒ እቲ ናትካ ትኸስቦ ዕፅፊ ዕፅፊ ይሓስበልካ። እቲ ዘንብኻ ድማኒ ሓንቲ ብሓንቲ ይሓስበልካ። እዚ እንታይ እዩ ዝበካ ኣሎ? ጀና ስኒ ብቐሊል ጌርካ ክትኣትዋ ትኽእል ኢኻ። እወ፣ ጸላእቲ ኣለዉ፣ ሸይጣን ኣሎ፣ እታ ነፍስኻ ኣልኣማራ ብሱእ ኣላ፣ ሕማቕ፣ እታ ሽሙ ኣዕሩኽ ኣለዉ። እዚ ኩሉ እዚ ድማኒ ከምዚ ልክዕ ኣብ መንገዲ እንዳኸድካ ከለኻ ነዛ መንገዲ እዚኣ ብሰላም ተሓሊፍካያ፣ ኣብዚ ከም ዝኣመሰለ ጽቡቕ ቦታ ጀርዲን ዘለዎ፣ ጽቡቕ ገዛውቲ ዘለዎ፣ ጽቡቕ መታዕለሎ ክትበጽሕ ክትበሃል ከለኻ፣ ኣብ መንገዲ እንታይ ይገብሩልካ? ሓጹር ይገብሩልካ፣ ኣእማን ይገብሩልካ፣ ጸድፊ ይገብሩልካ። መዐንቀፍታት ይገብሩ። እወ፣ እዚ እንታይ እዩ? መዐንቀፊ እዩ። ንዕኡ እንዳተጠንቀቕካ፣ ንዕኡ እንዳስተውዓልካ ድማ እስኻ እንታይ ትገብር? ኣፍታ ተኣሽማ ትበጽሕ። እወ፣ ጸዲፈ ኢልካ ክትጸድፍ ዲኻ? ተዓንቂፈ ኢልካ ሮማዕ ክትብል ዲኻ? ላ፣ ኣይኮነን። ሕጂ እዚ ፀይቂ ዓርኪ መፀካ፣ ኣነ ኣይኻርጀኒን ምሳኻ ኢልካ ትገድፍ። ሸይጣን መፂካ፣ ኣዑዙ ቢላህ ምን ሸይጣን ረጂም ትብል። ነብስኻ ሃረፍርፎ ትገብር፣ ናብ ሸር ናብ ተኣሽሙ ትኣቱ፣ ናብ ሙንከር ክትኣቱ፣ ላ ኣየድልየክን እዩ ሸይጣን ዓውዚ ኢልካ ነብስኻ ፀጥ ኢልካ ናብ መንገዲ ጀና መንገድኻ ትፀርግ ማለት እዩ። ባረከላሁ ፊክ ሸኽ መሓመድ። ፅቡቕ መእተዊ፣ ነዚ ክቡር ዝኾነ ረመዳን ማዕረ ክንደይ ክቡር ምዃኑ ኩሉ ሰብ ይፈልጦ ማለት እዩ። ሸኽ መሓመድ፣ ከም መጀመርያ ሕቶ ኣብ ነፍሲ ወከፍ ውዱእ እስትንጃ ምግባር ግዴታ ድዩ ዝብል ናይ መጀመርያ ሕቶ ንጀምር በኣ። ኣይተረዳእን። ኣብ ነፍሲ ወከፍ ውዱእ ሲ እስትንጃ ክንገብር ኣለና ድዩ? እንድሕር ሽቓቕ ኣቲኻ እስትንጃ ክትገብር ኢኻ። ግን ኣነ እንድሕር ውዱኣይ ፈሪሱ፣ ብኻልእ ምኽንያት እንድሕር ውዱኣይ ፈሪሱ፣ ኣየድልይን እዩ እስትንጃ ክትገብር። ንምንታይ ኢኻ እስትንጃ ክትገብር? እስትንጃ እንታይ ማለት እዩ? እስትንጃ እንድሕር ተኣሽሙ ሽንቲ ሸንካ፣ ነቲ ተኣሽሙኻ ክተፅርዮ ክትሓፅቦ ማለት እዩ። እዚ ብሓፂሩ። ስለዚ እንድሕር ኣነ ብኻልእ ጉዳይ እንድሕር ደቂሰ ነይረ፣ ካብ ድቃሰይ ተሲኤ፣ ወላ ሓንቲ የብለን ከይደ ውዱእ ክገብር እየ፣ ወላ ሓንቲ ኣየድልይን። እዚ ዘራኽብ የለን። ዘራኽብ የብሉ። እወ፣ ንዑ ዘራኽብ ኣይኮነን። ባረከላሁ ፊክ። ካልኣይቲ፣ ወርሓዊ ፅግያት ዘለዋ ጓል ኣንስተይቲ ቁርኣን ከተንብብ ይፍቀድ ዶ? እወ፣ ናይ ደቂ ኣንስትዮ ወርሓዊ ተኣሽሙ ዘለዋ ወርሓ ኣበባ እዮም ዝብሉ ሓቂ? እወ፣ ናይ ኣዴታታ። ናይ ኣዴታት ድማ ብልዎ። ኣልሓይድ ይበሃል ብቋንቋ ዓረብ። ፅግያት ይበሃል ብትግርኛ። ፅግያት? ፅግያት ይብሉ። ደሓን ፅቡቕ፣ ፅግያት። መዓይኑ ኣነ ብዙሕ ሰብ ግን ኣይፈልጦን እዩ። ብዙሕ ሰብ ከምኡ ተልካዮ እተን ኣንስቲ እውን ዳርጋ ኣይፈልጦን እዩ። እወ፣ ግን ናይ ኣዴታት ክንብል ናይ ኣዴታት ተልካዮ ምምኪን ይርዳእ ንኸውን። እወ፣ ጓል ኣንስተይቲ እንድሕር ናይ ኣዴታት ተኣሽሙ እንድሕር መፂዋ ወርሓዊ ተኣሽሙ፣ ጠብዓን እዚ ድኾነት ጓል ኣንስተይቲ ድባለቐት ረብል ዓለም ስብሓን ርኢኻ ሕክማ ናይ ረብል ዓለሚን እዩ። እዚ ደም እዚ ክፈሳ ኣብ ወርሒ ፍልይ ዝበለ መዓልትታት ይመፃ። ይፈላለ እዩ። ሰለስተ መዓልቲ ኣለዋ፣ 10 መዓልቲ ዝበፅሓ ኣለዋ፣ 15 መዓልቲ ዝበፅሓ ኣለዋ፣ ዝፈላለ እዩ። ዓላ ኩሊ ሓል እዛ ሰብ እዚኣ እንድሕር ኣብኡ ኣብዚ ከምዚ ጉዳይ እንድሕር ኣላ ኮይና፣ ሃል ቁርኣን ኣይትቐርእን እያ ማለት ድዩ? ላላ፣ ክትቀርእ ትኽእል እያ። ወላ ሓንቲ ዘሸግር ኣይኮነን። እንድሕር ትሓፍዝ ኮይና ቁርኣን ክትሓፍዝ በቲ ሕፍዚ ክትቀርእ ትኽእል እያ። እንድሕር ዘይትኽእል ኮይና፣ እወ ነቲ ሙስሓፍ ብኢድኪ ሙባሸረተን ኣይትሓዝዮ ንብላ። ወላ ተኣሽሙ ጓንቲ ገይራ፣ ጓንቲ ገይራ፣ ጨርቂ ከፊታ ወይ ጨርቂ ገይራ ክትቀርብ። ላኪን ከኣውታት ሓረጅ ከይኮነላ ምእንታን እንሀለልካ እንዶ እዚ። እዚ ሕጂ ከምቲ ቁድስያ ናይ ቁርኣን የብሉን። ከፊታ ወላ ሓንቲ ክትቀርእ ትኽእል እያ፣ ወላ ሓንቲ ዘሸግር። ወይ ድማ ገሊኦም እንታይ ይብሉ፣ ክታብ ተፍሲር እንድሕር ኣለዋ ኮይኑ፣ ምስኡ እንድሕር ቁርኣን ኣሎ ኮይኑ፣ ብኡ ገይራ እውን ክትቀርእ ትኽእል እያ። ትርጉም እንተለዎ ገለ። እወ፣ እወ። ከምኡ ጌርካ፣ ላ፣ እቲ ሙስሓፍ ካልስ ዘይኮነ። ሙስሓፍ እዚ ቁርኣን እዚ ኣይትትንክፎን እያ፣ ሙባሸረተን ብኢዳ ኣይትትንክፎን እያ። ግን ናይ ተፍሲር ክኸውን ከሎ ሙባሸረተን ክትትንክፎ ትኽእል እያ። ወይ ድማ ንሃለልካ በዚ ጀዋል ገይራ እውን ክትቀርእ ትኽእል እያ፣ ወላ ሓንቲ ደሸግር እዚ ካልእ ተተርጎመ መፅሓፍቲ ቁርኣን ከሎ ስኒ ብናይ እንግሊዝኛ ጥራሕ ኣሎ ንኣብነት፣ ወይ ብኣምሓርኛ ጥራሕ እወ፣ ኣሎ። እዚ ቁርኣን ኣይኮኑን ዝብልዎ። እዚ ተርጀመት መዓኒ ቁርኣን ከሪም እዩ። ትርጉም ናይ ቁርኣን ከሪም፣ ማዕና ናይ ቁርኣን ከሪም ስለ ዝብልዎ ስለሆኑ ቁርኣን ኣይኮነን ማለት እዩ። እንድሕር እዚ ቁርኣን ደይንስምዮ እንድሕር ኮይና ክትቀርኣሉ ትኽእል እያ። ላኪን እዚ ቁርኣን እዩ ክበሃል ከሎ ንዕኡ ኣይትሕዞን እያ ሙባሸረተን። እወ። ስለዚ ኣዝካር ክትገብር ትኽእል ዶ? ኣዝካር ሰባሕ ወልመሳ ትገብር እያ? ኣኪድ። እንታይ እያ ተኸልኪላ ዘላ? ምናልባት ሰብ ግልፂ ክኾን። ብጀካ እዛ ምትንካፍ ንዓ። ላ፣ ጓል ኣንስተይቲ ሰብኣይ ኣይቀርባን እዩ። ድሕር ኣብ ናይ ኣዴታት ኣሎ ኮይኑ፣ ኣየብላን፣ ኣይቀርባን እዩ ሰብኣያ፣ መስጊድ ኣይትኣትውን እያ። ወነቲ ሙስሓፍ ድማ ሙባሸረተን ኣይትሕዞን እያ። እዚ ክልኩል እዩ። ባረከላሁ ፊክ። ሓደ ሓውና ብል ኣሎ፣ ደቂሰ ነይረ፣ ኣዛን ፈጅሪ እውን ኣይሰማዕኩን። ማይ ምስ ሰተኹ ናይ ፈጅሪ ኢቃም ገይሩ ጾመይ ቅኑዕ ድዩ? ወላሂ፣ ኣልሓናቢላ እንታይ ዝብል መሰረት፣ መበገሲ ናይዚ ጉዳይ እዚ እንታይ ኣለዎም መስለካ? እንድሕር ሓደ ወዲ ሰብ ድቃስ ነይሩ ወይ ደይሰምዐ ኮይኑ፣ ጌና ፈጅሪ ደይኣተወ መሲልዎ፣ እንድሕር ከይዱ በሊዑ ወይ ሰትዩ፣ ተረኣዮ ድማ ጽንሕ ኢሉ ተረኣዮ፣ ወ ፈጅሪ ተኣዚኑ ስኒ፣ ኻላስ ከም ዝብለካ ኣሎ ዝሓውና እዚ ኢቃመት ሰላ ክሰምዕ ጀሚሩ። ሕጂ እንታይ እዮም ዝብሉ መስለካ? ኣልኣስል በቃ ኣለይል። እቲ ኣሳስ እቲ ተኣሽሙ ስኒ፣ እቲ ለይቲ እዩ ደሎ፣ ቀትሪ ይኮናን ዘለና። ስለዚ ከምኡ ኢሉ ክሰትዩ ከሎ ስኒ ዋላ ሓንቲ ሽግር የብሉን። ጾሙ ተኣሽሙ ትኽክል እዩ። ኣይፈርስን እዩ። እዎ፣ ኣይፈርስን እዩ፣ ክቕጽሎ ይኽእል እዩ ይብሉኻ። ብኣንጻሩ ሓደ መቕሪብ ኣኺሉ መሲልኒ ኢሉ ተበሊዑ ተሰትዩ እንታይ ይብልዎ? الأصل بقاء النهار። እቲ ኣሳስ ኣብ ቀትሪ ኢኻ ዘለኻ፣ ኣብ መዓልቲ ኢኻ ዘለኻ። ስለዚ እኒ ኣጸቢቕካ ክትስተውዕል እዩ ዝግባኣካ። ተሃዊኽካስ ክትበልዕ ክትሰትን የብልካን። ቅድም ተረጋግጽ ሽዑ ተብል። ስለዚ እዚ ከም ዝኣመሰለ ዝገበረ እቲ መዓልቱ ፈሪሱሉ ማለት እዩ፣ ክቐድዮ ኣለዎ ይብል። ላኪን ኣነ እንታይ ይብል ምስለካ፣ على كل حال ሰዋእን እዚ ኮይኑ እዚ ኮይኑ ከምዚ ነገር እንተተረኺቡ፣ እታ ካልእ መዓልቲ ተጾሞ ወላ ሓንቲ የብሉን፣ احتياطا ምእንትን ካብ ሸገርገር ክዓርፍ ምእንታን ሓንቲ መዓልቲ ይጸውም وخلاص። بارك الله فيك። ሰላት ሌይል መዓስ እዩ ዝጅምር? ድሕሪ ስግደት መቕሪብ ወይ ሰላት ልዕሻ ድዩ? ኣወለን ለይቲ መዓስ እዩ ዝጅምር? ቀዳማይ ነገር ለይቲ መዓስ እዩ ዝጅምር ንብል። ፀሓይ ንድሕር ዓሪባ፣ ሰይድና መሓመድ عليه الصلاة والسلام ኣብ ናይ ስያም እንታይ ይብሉና? إذا أقبل الليل من هاهنا وأدبر النهار من هاهنا فقد أفطر الصائم። ሕጂ እንታይ እዩ ዝብለካ ኣሎ? እንድሕር ለይቲ በዚ መፅዩ፣ መዓልቲ በዚ ኸይዱ፣ እቲ ፀዋማይ ኣፍጢሩ እዩ ማለት خلاص ግዜ ፍጣር ኣኺሉ ማለት እዩ። ጠይብ፣ መዓስ እዩ ለይቲ ዝኣቱ? መዓስ እዩ መዓልቲ ዝኸይድ? ፀሓይ ተዓሪባ። ኢኻ ፀሓይ ከምዚ ኢላ፣ ከምዚ ኢላ ምስ ተብል፣ ከምዚ ኢላ ታሕቲ ትወርድ። ክትሽፈን ኮላ ሕጂ ኣኺሉ ማለት እዩ። ሕጂ እንካብ ኣኸለ ለይቲ ኣትዩሎ ማለት እዩ። ሕጂ ለይቲ መዓስ እዩ ጅምር ተበልና፣ ፀሓይ እንድሕር ዓሪባ፣ መቕሪብ እንድሕር ኣትዩ፣ እንድሕር ኣስላማይ እንድሕር ካብ ጾሙ ኣፍጢሩ፣ ለይቲ ኣትዩሎ ማለት እዩ። ሕጂ ለይቲ ካብ መቕሪብ ኢና ንሓስብ። ካብ መቕሪብ ክሳብ መዓስ? ክሳብ ፈጅሪ። ክሳብ ፈጅሪ። حتى يتبين لكم الخيط الأبيض من الخيط الأسود من الفجر። ርኢኻ? ሕጂ፣ ጠይብ፣ ቅያመ ሌል መዓስ እዩ ዝጅምር? ቅያመ ሌል ድሕሪ መቕሪብ ድዩ ክጅምር? ላ፣ ኣይኮነን። ንምንታይ? ሊኣኑ ገና ፈሪዳ ኣላ። ክትስገድ ኣለዋ። ዕሻ ኣሎ። ሰላት ልዕሻ ኣላ። እወ፣ ስለዚ እንታይ እዮም ዝብሉኻ ዑለማ? ሰላት ልዕሻ ተተሰጊዱ፣ ካብ ድሕሪ ልዕሻ ጀሚርካ ክሳብ ፈጅሪ እዚ ቅያመ ሌል ክትሰግድ ትኽእል ኢኻ ማለት እዩ። ቀልጢፍካ ክትሰግድ ተደሊኻ፣ ድሕሪ ልዕሻ ክትሰግድ ትኽእል ኢኻ። እንድሕር ለኣኻ ደንጉዮ ቁርተይ ተልካ ድማ ክትደንጉዮ ትኽእል ኢኻ። ኣብቲ መጨረሻ። ቅድሚ ፈጅሪ እንድሕር ደሊኻ ማኦታ ትገብሮ ትኽእል ኢኻ። ላኪን ዝበለጸ الثلث الأخير من الليل ይብልዎ። بارك الله فيك። ሸኽ መሓመድ፣ ድሕሪ መሰጋገሪ ክንቅጽል ኢና። ክቡራት ተኸታተልቲ፣ ድሕሪ መሰጋገሪ ክንምለሰኩም ኢና። ምሳና ጽንሑ። እቶም ድጾሙሲ ኣብ ክንደይ ይምቀሉ? ረመዳን ክኸውን ከሎ እዛ መስጊድ ምልእ ትብል። እንታይ ጠቕምታት ኣለዎ ካብ ጾም? እቲ ረቢ ስብሓነ ወተዓላ ጾም ፈርዲ ዝገበሮስ እንታይ ሕክማ ኣለዎ? እቲ ሙንከራት እከይ ዝኾነ ተግባራት ክትገድፍ ኣለካ። ነቢ ስ ሰለም ወሲዎም ንሸባብ እቶም መናእሰይ ተመርዓው ኢሎም፣ ድሕር ደይከኣልኩም ከጽሙ፣ እሱ እቲ ሻህዋ ናኩም የብል እዩ። እቲ ልቢ ቅሳነት ይረክብ። ገሊኦም ሕጂ ወላሂ እዛ ወርሒ ረመዳን ሃሩር ስለ ዝኾነት ኣነ ገይሸ እሞኒ ከፍጥር ዳሕራይ ክቐድዮ እየ ዝብል፣ እዚ ዑዝሪ የብሉን። እዚ ጾም እዚ ጾም ናይ እስላም እዩ። ወርሒ ረመዳን ዘርከበ ክጸውም ኣለዎ። ግዜኻ ብኸንቱ ኣይተባኽኖ፣ መዓልታዊ ንነብስኻ ከይወቐስካያ። ኣብ መስጊድ ዶ ሰጊድካ? ካብ ዘይረብሕ ዘረባ ዶ ርሒቕካ? ንስኡን ወይ ንድኻ ዶ ኣብሊዕካ? ገለ ካብ ቁርኣን መዓልታዊ ዶ ቀሪእካ? ወይልኻ ካብቶም ረመዳን ጸይሞም ረቢ ዘይቕፍረሎም ከይትኸውን። شهر رمضان الذي أنزل فيه القرآن هدى للناس وبينات من الهدى والفرقان. ከምኡውን ሻዕር ይብል፣ يا أمتي القرآن حبل نجاتنا فتمسكي بعراه كي لا نغرقا. ቁርኣን ከሪም ካብ ረቢ ስብሓነሁ ወተዓላ ዝወረደ መንገዲ ቅኑዕ ብእኡ ገይሩ ይመርሓና። ብቁርኣን ከሪም ዝሰርሐ ንጀና ይኸውን፣ ብእኡ ዘይሰርሐ ኸኣ ብጣዕሚ ይኸስር። ቁርኣን ከሪም ንኣመንቲ ምቕያስ እዩ፣ ማለት እቲ ምዕርነት ናቶም፣ እቲ ኣብ ምንታይ ቦታ በጺሖም ከም ዘለዉ መዐቀኒ ናይ ጠባዮም፣ መዐቀኒ ናይ ኢማኖም። ከምኡውን ነቶም ፈራሓት ረቢ ስብሓነ ወተዓላ ብጣዕሚ ዓቢ ዕድል ከም ዘለዎም ኣብ ጀነተል ፍርደውስ እነግሮም። ነዚ ቁርኣን እዚ ረቢ ስብሓነ ወተዓላ ዘውረዶ ክነንብቦ፣ ክንመሃሮ፣ ብኡ ክንሰርሕ፣ ኣብ ተግባር ክነውዕል ትእዛዙ ግዴታ ይኾነና። ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ተመሊስናኩም ኣለና። ሕጂ እውን ምሳና ሸኽ መሓመድ ዓብደላ። ሸኽ መሓመድ፣ ሳልሰይቲ ሕቶ ኣላትና። ሰብኣይ ኣይሰግድን ኣይጸውምን፣ ዘይሰግድ ዘይጸውም ሰብኣይ ማለት እዩ። ንሰበይቱ ኸኣ ከይትነግር እናበለ ንስድርኡ ይህድዳ ማለት እዩ። እንድሕር ነጊርኪ ከምዚ ከምዚ ኢሉ ሕጂ እሳ ፈሪሓ ትነብር፣ ምስ ዘይሰግድን ዘይጸውምን ሰብኣይ ትነብር። ከይትነግር እቲ ናታ ጸገማት ንሱ ይህድዳ ማለት እዩ። እንድሕር ነጊርኪ ከምዚ ከምዚ እንዳበለ ህድዳ እሞ እንታይ ክትገብር ኣለዋ? እንታይ ኢሉ ክህድዳ እሞ እንታይ ክገብራ እንድሕር ክፈትሓ ድዩ ማለት ድዩ? ምናልባት ይኸውን ገለ። ወላሂ ኣነ ያኒ ብጣዕሚ እዩ ዝገርመኒ። ኣብዚ ክልተ ሰለስተ ሰሙን ከምኡ ዝኣመሰለ ሕቶ ተደጋገመ መጺኒ። ወይ ሰበይቲ ሰብኣይ ኣይሰግድን እዩ ትብል፣ ወይ ድማ ሰብኣይ ሰበይቲ ኣይትሰግድን እያ ዝብል። ሱብሓነላህ። ኣነ ኣስላማይ ተባሂሉ ኣይሰግድን ኣይጸውምን፣ እዚ ደሰንብድ ጉዳይ እዩ። እዚ ከምኡ ዝብል ዘሎ ድማ ንስድራ ቤትካ ከይትነግሪ ዝብላ ዘሎ ድማ፣ ጠይብ፣ ሕሳስ ደሓን ንስድራ ቤታስ ኣይትንገሮም። እቲ ረብል ዓለሚን ዝርእየካ ዝዕዘበካ ዘሎ ኣንታ ክትገብር ኢኻ ማለት እዩ። ፈሊዛሊክ፣ እቲ ጉዳይ ናይ ምንጋርን ደይምንጋርን ኣይኮነን ዘሎ ሕጂ። እቲ ጉዳይ እዚ ሰብ እዚ ከም ሕሙም ሰብ ኢና ንሕና ንቆጽሮ። እዚ ሓሚምዎ ዘሎ ድማኒ፣ ፈውሲ ክንገብረሉ ኣለና። ምእንትን ካብዚ ሕማሙ እዚ ክሓዊ ምእንታን። ሕጂ እሳ ብዝከኣላ ክትምዕዶ ኣለዋ፣ ብረቢ ክተፈራርሆ ኣለዋ፣ ከተጠንቅቆ ኣለዋ። ኣብ ልዕሊኡ ድማኒ እንድሕር እሳ ነዚ ነገር እዚ እንድሕር ክትገጥሞ ደይከኣለት፣ ኣብ ድብጻሕ ክትበጽሕ ደይከኣለት፣ ደሓን ንስድራ ቤታ ወይ ንስድራ ቤቱ ኣይትንገር። ላኪን ናብቶም ዝቐረቡ ሰባት ክሰምዖም ዝኽእል ሰባት እንድሕር ኣለዉ፣ ኣዕሩኽቲ መሳሊ፣ ንዓኣቶም ቀስ ኢላ ከምዚ ነገር ኣሎ፣ እስኻትኩም ብሜላ ጌርኩም ንሰብ እዚ ኣብ መንገዲ ከም ተትሕዝዎ ግበሩ። ሊኣኑ ዝገብሮ ዘሎ እዚ ዓቢ ሙሲባ እዩ። ከምዚ ኢሉ ናብ ቅድሚ ረብል ዓለሚን ተመጺኡ፣ ዑለማ እንደይሰግድ፣ ንሕና እንታይ ኢና ንብል? ሕራይ ካፍር ግልጺ ኣነ ኣይብልን እየ ሕራይ። ግን ዑለማ ኺላፍ ኣሎ መንጎ ዑለማ። ገሊኦም ካፍር ይወጽእ እዩ ካብ ዲን ኣልእስላም እዩ ዝብሉ ገሊኦም። ገሊኦም ድማ ኣይወጽእን እዩ፣ ግን ኣብ ኣስጋኢ መንገዲ እዩ ዘሎ። እንድሕር ደይሰምዕ ኮይኑ እውን ክቐተል ኣለዎ። ደይሰግድ ስለ ዝኾነ እዩ። ከምኡ እዮም ዝብሉ። ሕጂ ዝኾነ ሰብ ስነ ዓቕሊ ዘለዎ፣ ስኒ ኣእምሮ ዘለዎ፣ ከምዚ ክሰምዕ ከሎ ስኒ ክስንብድ እዩ ዝግብኦ። ስለዚ እሳ እንድሕር ከምኡ ጌራ እንድሕር ከተስምዖ ደይከኣለት፣ ብሰብ ጌራ እንድሕር ከተብጽሓሉ እንድሕር ደይከኣለት፣ ብጣዕሚ ከምኡ ክንብል ከለና ግዜ ክወስድ ኣለዎ። ሊኣኑ ዝኾነ ሕሙም ሰብ ካብቲ ሕማሙ ክሓዊ ምእንታን ግዜ ከድልዮ እዩ። ከከም ሕማም ይፈላለ እዩ። እዚ ጉዳይ ዘለዎ ሰብኣያ ናይ ሽጋራ ይሰቲ ኮይኑ ወይ ናይ ደቂ ኣንስትዮ ስእልታት ዝርኢ ኮይኑ ከምኡታት ኣይኮነን። እዚ ጉዳይ እዚ ዘሎ ሰላትን ጾምን የብሉን። ከምኡ ስለ ዝኾነ ድማ ግዜ ከድልያ እዩ። እንድሕር ድሕሪ ክንደይ ምፍታን እንድሕር ምዃን ኣብይዋ፣ እሳ እንታይ እያ ትብሎ? ኣንታ ወዲ ሰብ፣ ኣነ ከምዚ ዝኣመሰለ ናብራ ኣይኻርጀንን እዩ። እንድሕር ከምዚ ክትከውን ኮንካ፣ ኣብ መንጎ እስላማይን ኣብ መንጎ ደይ እስላማይን ክትኮነለይ ኣነ ኣይኻርጀንን እዩ። ያእማ መንገዲ ትሕዝ፣ ወይ ኣነ ሕጂ ሽማግለ ክፅውዓልካ እየ፣ ካብ ስድራ ቤተይን ካብ ስድራ ቤትካን። ሓዲኡ ትገብር። እንድሕር መንገዲ ክትሕዝ ኮንካ ኣነ ምሳኻ እየ። እንድሕር መንገዲ ትሕዝ ኮንካ ድማ ብረብል ዓለሚን ጉዳይ ኢና ክንፈላለይ፣ ብካልእ ጉዳይ። ኣነ ገንዘብ ጎዲልና ካባኻ ኢለ ኣይፈላለይን እየ ካባኻ፣ ግን ዲን ዘይብልካ፣ ኢማን ዘይብልካ ኣነ ምሳኻ ክሓድር ኣይክእልን እየ ኢላ ኣብዚ መፈላለየ ክትገብር ኣለዋ። ካልእ መንገዲ የብሉ። ክትነግር ኣለዋ ንቤተሰባ። መጨረሽታ። ወለኣኑ እንታይ ኣሎ ምስለካ፣ ድሕሪ ኣቐዲማ ከይዳ ክትገብር ንድሕር ኮይና፣ ከምዚ ናይ ህልኽ በዓል ኣዴ ክትፈልጢ ኢሉ ኣነ እውን ኣይሰግድን፣ እንሻላ ትነግርዮም ዋላ እንታይ፣ ከምኡታት ክመጽእ እዩ። ስለዚ ግን ጥዒባ ክትከውን ትኽእል ዕርያ። እወ፣ ደሓን ንሳ ድሕሪ ክንደይ ምፍታን፣ ድሕሪ ክንደይ ቃልሲ ምዃን ግልጺ ዘረባ፣ ምሽ ተሓቢእካ ምኻድ፣ ላ፣ ግልጺ። ኣንታ ሰብኣይ፣ እቲ ጉዳይ ከምዚ እዩ። ኣነ ሕጂ ንስድራ ቤተይ ክነግሮም እየ፣ ሽግረይ ከምዚ ስለ ዝኾነ፣ እዚ ሰብዚ ወይ መንገዲ ሕዝ ወይ ድማ ኣይደልዮን እየ ኢላ መንገዲ ክተትሕዞ ኣለዋ። ወኢላ ኣየድልየን። ኣነ ይብላ ኣብ መጨረሽታ፣ ኣየድልይን እዩ ሰብዚ። ምስኡ ምናልባት ክትቅመጥ ብህይወታ ገለ ዘይፈራርሓ ክህሉ፣ ክቐትለኪ ላ፣ ኣብዚ ደረጃ ተኾይኑ፣ ካብ መሰረቱ ካብኡ ለቂቓ ቀሲላ ናብ ስድራ ቤታ ክትከይድ ኣለዋ። ኣብኡ ኮይና ሽዑ ብሽማግለ ገይራ፣ እዚ ሰብዚ ከምዚ ከምዚ ስለ ዝኾነ ኣነ ይኻርጀንን እዩ። ከምኡ ኢሉ እንድሕር ዘብል ኮይኑ፣ ኢማን ዘይብሉ ሰብ ጽባሕ ንግሆ ካብኡ ዝገደድ ተግባር ክገብር ይኽእል እዩ ማለት እዩ። ባረከላሁ ፊክ። ሓደ እንታይ ይብል ኣሎ? ውዱእ ክገብር በፍንጫይ ማይ ንውሽጢ ኣትዩኒ የፍጥር ዶ? ጠብዓን ሰይድና መሓመድ ዓለይሂ ሰላቱ ወሰላም ንሓደ ሰሓቢ ናይ ውዱእ ጉዳይ ከምህርዎ ከለዉ እንታይ ኢሎሞ? وبالغ في الاستنشاق إلا أن تكون صائما። بالغ في الاستنشاق ማለት ኣጸቢቕካ ኣእትዎ እቲ ናብ ፍንጫኻ። ማይ፣ እወ። እተው ከጽርየልካ ምእንታን። إلا أن تكون صائما። ኣብ ጾም ክትጥንቀቕ ኣለካ። ንምንታይ? لأنه ካብቲ መተኣታተዊ ናይ ዝኾነ ነገር ናብ ሰውነትና፣ ናብ ውሽጢ ሰውነትና ኣፍን ፍንጫን እዩ። ሕጂ ብኡ ገይሩ ክኣቱ ይኽእል ስለ ዝኾነ ክጥንቀቕ ኣለዎ። ስለዚ ስኒ ማለት ድሕሪ ሕጂ ሲ ተጠንቂቑ ከምኡ ክገብር የብሉን። ቀስ ኢሉ ኣብ ጫፍ። ግን እቲ ዝኣተዎ ምናልባት ወላሂ የፍጥር ዶ የብለካ እዩ። ኮነ ኢሉ ኣይኮነን ይኸውን። ምናልባት ኣብኡ ፍለይ ዶ ኾን ኮነ ኢልካ ምግባርን ኮነ ኢልካ እንዳፈለጥካ ምግባርን እወ፣ ደሓን ንዑ ስለዚ እኮ እየ ዝብለካ ኣለኹ፣ ድሕሪ ሕጂስ ክጥንቀቕ ኣለዎ። ድሕሪ ሕጂ ስኒ ከስተውዕል ክጥንቀቕ ኣለዎ። እንድሕር የብል ኮይኑ ድማ እንድሕር የሰክፎ እንድሕር ኮይኑ ድማ ሓንቲ መዓልቲ ጸው እንታይ ኣለዎ ዋላ ሓንቲ። ምስዚ ተተሓዘ ሸኽ መሓመድ፣ ብቀጠራት ኣሎ ሓደ ሓደ ግዜ ብተዓሽሙ ዝኣቱ፣ በፍንጫ ዝኣቱ ኣሎ። ምናልባት ምስቲ ናይ ኣዝማ ኩሉ ማለት እዩ። ናይ ኣዝማ እውን ኣሎ፣ በኻኽ ዝወስድዎ። እዚ በጠቓላሊ ብኣፍን እዚ ኣብ ካልእ መዓልቲ ደሓን ኣጸቢቕና ንዕኡ ፍልይ ዝበለ ተኣሽሙ لأنه ኣለዎ፣ ቃዒዳ ኣለዎ። እንድሕር ከም መግቢ ይሕሰብ ኮይኑ፣ መግቢ ደይሕሰብ ኮይኑ፣ ብምንታይ ኣትዩ ነዊሕ ተኣሽሙ ኣለዎ። ስለዚ ፍልይ ዝበለ መዓልቲ ጌርና ብሓንሳእ ጥቕልል ከነብሎ ይሓይሽ። ኣብታ መእተዊት ምናልባት ግዜ ሂብና ኢንሻኣላህ፣ ማለት እዩ። ኢንሻኣላህ። ድሕሪ መቕሪብ ሽዱሽተ ረክዓ ሰላት ምግባር ኣሎ ይበሃል እሞ ከመይ እዩ? ድሕሪ መቕሪብ ሽዱሽተ ረክዓ ሰግዱ መስለን ሱና። ካብ እንታይ ዝመፀ? ከምኡ ገለ ዝሰግዱ ህልዉ ድሕሪ መቕሪብ ክልተ ረክዓ ሱና ኣለዋ ወበስ። ኣይስገድን እዩ ሽዱሽተ። እወ፣ ንሕና እንታይ ሽግርና ምስለካ? ንሕና እቲ ዘሎ ንዕኡ ካየፅገብናሲ ኣብቲ ዘየሎ ንመጣጠር። ያለ ሽዱሽተ የለ ዋላ 10 የለ። እታ ደላ መቕሪብካ ትሰግድ፣ ብድሕሪ መቕሪብ ድማ ክልተ ረክዓ ሱና ኣለዎ በስ። እዚአን እየን። እወ፣ ብሓፂሩ። ደቂ ኣንስትዮ ደቀን ሒዘን ናብ መስጊድ ክመፃ ፅቡቕ ዶ? ፅቡቕ፣ ሓደ ሓደ ግዜ ወጭዋጭ ይብሉ ገለ። ፅቡቕ፣ ግን ድሕሪ እንታይ ደሎ ምስለካ? ንምንታይ እዩ ሰብ ኣብ መስጊድ ዝሰግድ ዘሎ? ምእንትን ተኣሽሙ ክሹዕ ክረክብ፣ ህድኣት ቅሳነት ገይሩ ክሰግድ እዩ። እንድሕር ኣብቲ መስጊድ ነቶም ቆልዑት ኣምፂኦም እንድሕር ከምዚ ጫውጫው ይብሉ ኮይኖም፣ እዚ ካብቲ ታእሹም ካብቲ መስመር ናይቲ ሰላት የውፃእካ። ሓቂ እዩ። ሕጂ ሓንሳ ሓንሳ ኣብ ሓደ ሓደ መሳጊድ ካብቲ ኢማም ድምፁ ትሰምዖ ስኒ ናይቶም ቆልዑ ጫውጫው ድምፆም ንዓቶም ትሰምዖ ይብርትዕ። ሕጂ ናበይ ከም ትኸይድ ይጠፍኣካ። ስለዚ ከምዚ ዝኣመሰለ ላ ክጥንቀቕ ኣለዎ። እቲ ቆልዓ ዝመፅእ ናብ መስጊድ እንድሕር ሰላት ከመይ ከም ምዃኑ ፈልጥ ተኮይኑ፣ ዓቕሊ እንድሕር ኣለዎ ኮይኑ፣ ሰጢሉ ምስ ኣቦኡ ክሰግድ እንድሕር ይኽእል ኮይኑ ተምፅኦ። ኣማ ሕፃን ቆልዓ ምስኪና እንታይ እዩ ዘንቡ? ኣወለን ንዕኡ ብሕልፊ ሕቋፍ ቆልዓ ተኮይኑ ንዕኡ ገዲፋ ክትሰግድ እቲ ቆልዓ ክጠቡ ብደሊ ወይ ገለ ኣቢልዎ ውይ ክብል። ላ ላ፣ ከምዚ ተኮይኑ ንበለፀ ንዓኣ ኣብ ገዝኣ ኮፍ ትብል። እንድሕር ኮይኑላ ክትሰግድ ምስ ደቂሳቶ ክትሰግድ ክኢላ ፅቡቕ። እንድሕር ደይከኣለት ድማ ኣብ ዒባዳ እያ ዘላ ትፈልጥ ኣለዋ። ቆልዓ ምዕባይ ቀልዲ ይኮነን፣ ዒባዳ እዩ። ስለዚ ንወዳ ንቆልዓ ሓቂፋ ክተዕቢ ክትከናኸን ክተብል እዚ ብገዛእ ርእሱ ዓብ ኣጅሪ ኣለዎ። ስለዚ ደይመፃኹ መስጊድ ግዴታ ኣይትበል፣ ኣብ ገዝኣ ኮይና ኮፍ ትበል ወኸላስ። ገለገለ መሳጊድ ኣለዉ ንቆልዑ ጥራሕ ይገብሩሎም ከምዚ እዚ ኩሉ መስጊድ ኣይኮን ኣሎ፣ ገሊኡ መሳጊድ ከምኡ ዝገብሩ ኣለዉ። እዚ ከምኡ ንሕር ኣሎ ኮይኑ መድሓን ፅቡቕ። ባረከላ ፊክ። ካብ ሰብ ተለቂሑ ብዘይ ፍቓድ ካብ ገንዘብ ኣለቃሒ ዘካት ከውፅእ ምሃብ ይከኣል ዶ? ተለቂሑ፣ ገንዘብ ተለቂሑ ካብቲ ተለቃሓሉ እቲ ገንዘብ ማለት እዩ። ካብኡ ስኒ ዘካት ከውፅእ። ናይ መን ገንዘብ ድዩ? ወላ ናይቲ ተለቃሒ እኮ ኢሉ፣ ናይቲ ለቂሕዎ ዘሎ ሕጂ። ናይቲ ተለቂሕሉ ዘሎ ሰብ ዘካት ከውፅኣሉ? ካብኡ ከውፅኣሉ ክእል ዶ ካብቲ ተለቂሑ ገንዘብ ሒዝዎ ዘሎ ምስኡ? ሕጂ እሞ እንታይ እዩ ተወኪሉ ድዩ? እዚ እኳ እዩ ዘሎ። ሕጂ ርኢኻ መሓመድ ካብ ኣሕመድ ተለቂሑ። 10,000 ተለቂሑ ንበል። 10,000 ተለቂሑ። ሕጂ ፍቲ ግዜ ዘካት ክኸውን ከሎ እዚ ከውፅኣሉ ድዩ መሓመድ? ንምንታይ ኢኻ ተውፅኣሉ ንስኻ? እቲ ዋና ባዕሉ ኣለዎ። ጠብዓን ኣብ ናይ ዕዳ ጉዳይ እንታይ ኣሎ ምስለካ? ኣብ ልቓሕ ሰብ ተለቅሖ ክልተ ዓይነት እዩ። ኣሎ እሙን ሰብ ዝኾነ ኣብ ድበዝሕ ግዜ ድማ ኣፍታ ድተሰማማዕኩምላ ግዜ ድመልስ ሰብ ኣሎ። ከም ዝኣመሰለ ክኸውን ከሎ እቲ ዋና ናይቲ ገንዘብ ግዴታ ተኣሽሙ ዘካት ናይዚ ገንዘብ ዝኸውፅኣሉ ኣለዎ። ካልኣይ ዓይነት ድማ ኣሎ ሰብ ድወስድ ግን ረስዓዮ። ረስዓዮ ማለት ሲ እወ ቀሪብና ኢና፣ እወ ከምፃልካ እንዴ፣ እወ ከምዚ እንዲ ኢልካ ዓመታት ትወስድ። ሕጂ እዚ እንታይ እዩ ምስለካ? ዑለማ እንታይ እዮም ዝብልዎ? እዚ ልክዕ ከም ጥፉእ ገንዘብ እዩ ኣትሓስቦ። ኣይተውፃሉን ኢኻ። ሕራይ في يوم من الأيام እዚ ከምኡ ኢሉ ዝጠፍአ ድሕሪ 10 ዓመት መፂኡ ወሳምሓኒ ገንዘብካ ካብ መልስልካ ኣለኹ ኢሉ መሊስልካ። እንታይ ክትገብር ኢኻ? ዑለማ እብሉ ናይ ሓንቲ ዓመት ዘካት ተውፅኣሉ ኸላስ። ባረከላሁ ፊክ። ሰብ ሓዳር ተፋቲሕና ኢና ኢሎም ገዛ ንኽረኽቡ ኣብ ኣውሮፓ ላ የጁዝ። መብዛሕትኦም ተፋቲሕና ኢሎም ክልተ ገዛ ተኣሽሙ ገብሩ። ጎባጥ መንገዲ ይበሃል እዚ። ንሕና ኣስላም ኢና ያ ጀማዓት ልኸይር። ርዝቂ ናይ ረቢ ልዓለሚን እዩ ዝሃበና። ረቢ ዝሃበና ቅስሚያና ክነብል ኣለና፣ ክንቀበሎ ኣለና። ኣማ ምእንትን ከነብዝሕ ኢልና ተፋቲሕና ኢልካ ኣብ ቅድሚ መንግስቲ ከምዚ እዚ ኣብ ኦሮባ ምስ ከዱ ከምኡ ኢሎም ጌጋ እዩ፣ غلط። ከምኡ ይግበርኒ። መቐሻ ኣይኮነን እዚ ነብሱ ከማን። መቐሻሽ እንዩ፣ መቐሻሽ። ወዳሕራይ ድማ እቲ ዘፍርህ እንታይ እዩ ደሎ ምስለካ? ወፈቲሐኪ እየ ምባል ድሕር ኣለዎ ኮይኑ ምፍታሕ ፍትሕ ይወድቕ እዩ። ስለዚ እዚ ጉዳይ እዚ ዳኢመን ብኣሽካዕላል ዝኸይድ ሰብ ጥዑይ ጉዳይ ኣይረክብን እዩ። ትኽ ኢልካ ክትከይድ ኣለካ። ምሽ ኣብኡ ክኸዱ ከለዉ እቲ መንግስቲ ከብሎም ክሕግዞም ከብሎም ኢሎም ከይዶም ዘለዉ በቲ ሓቂ ናይቲ መንግስቲ ተኸዱ ኣለዉ። ኣማ ምእንትን ገንዘብና ክበዝሓልና ኢልካ ተፈላለና ኢና ኢልካ ንበይና ገዛ ይኾነላ፣ እሱ ንበይኑ ገዛ ፍሊ ተሓቢኦም ይራኸቡ። እንታይ ሙንከር እዩ? ላ የጁዝ። ፍቱሓት ድዮም ዘለዉ? ፍቱሓት ኣይኮኑን። እሳቶም ከም መስሎም ፍቱሓት ኣይኮኑን። እሳቶም ንመንግስቲ ንላገፀለና ኢሎም እዮም ከምኡ ዝገብሩ ዘለዉ ምእንትን ገንዘብ ብዝያዳ ክመፆም። ላኪን ከከም ኣበሃህልኦም እዩ። ድሕር ተባሂሉ ኮይኑ ኢልዋ ተኮይኑ ፈቲሕዋ ማለት እዩ። እንድሕር ስቕ ኢልካ ጥራሕ ንዘረባ ጥራሕ ተኮይኑ ድማ እንሻ ኣላህ ኣብ ፍታሕ ኣይወድቐን። ላኪን እዚ ምልጋፅ እዚ ወላ እሳቶም ኩፋር ይኹኑ ኣይግባእን እዩ ክንላገፀሉ። ክገብሩ ኣለዎ ማለት እዩ። ሕጂ እዚኦም ክመልስዎ ኣለዎም እቲ እወ፣ እዚ ሊኣኑ ዝወዝዎ ዘለዉ ሓላል ኣይኮነን። ክምለስ ኣለዎ። ሓደ መንገዲ ገይሮም ክመልስዎ ኣለዎም። ሰጥ ኢልካ መንገዲ ኣብ ኣውሮፓ ክትሓዝ ብዙሕ ከምዚታት ርከብ እዩ። እወ፣ ተረዲኡኒ ኣሎ። ሓደ ሓውና ብላ ኣሎ፣ ማይ ክሰቲ ኣብ ኣፈይ ምስ በፅሐ ኣዛን ኢሉ እንተሰተኽዎ ድሓን ድዩ? ድሓን፣ ሓንቲ። ኣብ ኣፉ ገይሩ ኣሎ። እወ፣ ላኪን ከነጋፍሕ የብልናን። ሕጂ ከምኡ ምሽ ትብሎም ገሊኦም። ሕጂ እንታይ ይብለካ? እዝን ምስ ኣበለ ስሕብ ኣቢለ ክሰቲ? ላ፣ እዚኣ እንታይ እዮም ዝብለካ ምስለካ? ኣሎ ሓዲስ ምስለኒ። ከምዚ ጌርካ እንዳበልካ ከለካ ስኒ ተኣዚኑ። ኣይትምለሳ፣ ስተያ። ኸላስ። ላኪን ኣብኡ ኣምፁለይ እስኪ ኣዚኑ ኣሎ ምንታት ምባል። ላ፣ እዚ ማይ የብሉ። ምናልባት ምስ መድሃኒት ዝወስድ ሰብ ገለ ዝተተሓዘ ነገር ደሓን፣ ኣሎ። ኣቐዲምካ ተብል። ገለ ኣጋጣሚ እንድሕር ኣኺልዎ፣ ያኒ ወላ ሕጂ ተሲኡ ንበል፣ ኣበይ ኣሎ ገለ እንዳበለ፣ ሕና ረብል ምናልባት ዓለሚን፣ ምስቲ መድሃኒት። ረብል ዓለሚን ረይሕና እንድዩ። ኢልካ እንዲ፣ فمن كان منكم مريضا أو على سفر فعدة من أيام أخر. وتأخذ برخصة، ተኣሽሙ በቲ ሩኽሳ ረብል ዓለሚን ዝሃበና ቢልካ ተፍጥር። ካልእ መዓልቲ ትፀውም። ወይ ድማ ኣቐዲምካ እታ ፈውስኻ ቀሪብካ ትፀንሕ። ኣብታ ግዜኣ ቀቅድሚ እታ ምእዛን ብ5 ደቂቕ፣ ብ10 ደቂቕ ፈውስኻ በሊዕካ፣ ማይካ ሰቲኻ፣ ሰጥ ኢልካ ቁርኣንካ ክትቀርእ ትፀንሕ። ድሕሪ ናይ ኣዴታት ምፅራይ ካልእ መድሃኒት ትወስድ እሞ ብሰንኪ መድሃኒት ደም እንተመፃ ከም ናይ ኣዴታት ድዩ ዝቁፀር ወይስ እስቲሓዳ እዩ? ናይ ኣዴታት ኣለዋ፣ ንሱ ፀሪ ማለት እዩ። ግን መድሃኒት ትወስድ ኣለዋ ንሳ። እቲ መድሃኒት ምስ ወሰደቶ፣ እሱ እቲ መድሃኒት ንባዕሉ ደም የውፅኣላ ማለት እዩ። መዓልታ እንድሕር ቆፂራ ኣእኪላ፣ ወቲ ፅፈት ሪኣ፣ እቲ ድሕሪኡ ዝመፅእ ካብ ተኣሽሙ ክሕሰብ ኣይክእልን እዩ። እወ። ወዚ ድማ ዳሕራይ እንታይ ደሎ ምስለካ፣ ከምኡታት ዝኣመሰለ ጉዳይ ዳኢመን ናብ ሓኪም፣ ዶክቶራ ከይዳ ምስኣ እንታይ እቲ ጉዳይ ኢላ ምስኣ ከተፃርያ ኣለዋ። ያኑ እሱ ምስኡ ተኣሳሰረ እዩ። ላኪን ጣለማ ኣእኪላ መዓልትታት ናታ ኣእኪላ ኸላስ። እሳ ፈሊጣቶ ኣላ መዓልቲ ኣእኪላ ፀርያ ገለ ትብል ኣላ። ኩሉ ጓል ኣንስተይቲ ትፈልጥ እያ ክንደይ መዓልቲ ከም ዘለዋ። ስለዚ ድኾነ፣ ያኒ፣ ገሊአን ደቂ ኣንስትዮ ምሽ ሕጂ እዚኣ ሸውዓተ መዓልቲ እዩ ዘለዋ፣ ኣብ ሓሙሻይ መዓልቲ ፀርያ። እንታይ ክትገብር ኣለዋ? ትሕፀብ። ላ፣ ክልተ መዓልቲ ክትፀንሕ ኣለዋ። ሸውዓተ? እወ። ሊኣኑ እንታይ ይመስለካ? እዚኣ ናይ ሓዳስ ጓል ኣንስተይቲ ኮና ንዛረብ ዘለና። እዚኣ ክንደይ ዝገበረት ኩሉ ዕድመ? ግዜ ሸውዓተ፣ ሸውዓተ ሸውዓተ እዩ ዝመፃ፣ ዳኢመን ሸውዓተ እዩ ዝመፃ። ኣጋጣሚ ኣብ ሓሙሻይ መዓልቲ ፀፊፋ። ላ፣ ሰብሪ ግበሪ፣ ክልተ መዓልቲ ፀንሒ፣ ድሕሪ ክልተ መዓልቲ ኣብ ጉዳይ ክትኣትዊ። ከምኡታት እዩ። ባረከላሁ ፊክ። እንታይ ይብል ኣሎ? ሓደ ተጥቡብ ትፀውም ዶ ዋላ? ትፀውምዎ። ትፀውም ዶ ወይ ማለት ነቲ ቆልዓ ስኒ ፀገም ዘይብሉ እንድሕር ኮይኑ? ዳኢመን ኣብ ሸሪዓ እንታይ እዩ ዝብለካ መስለካ? ጠንስትን ኣጥባቢትን እንድሕር ምእንቲ ደቀን ኢለን ከፍጥራ ኮይነን፣ ያኒ እቲ ቆልዓ ክህሰይ እዩ ማለት እዩ። እቲ ኣብ ከብዳ ዘሎ ቆልዓ ኢሎማ ክህሰይ እዩ እዚ ቆልዓ እንድሕር ትፀሙ ኮንኪ። እቲኣ ድማኒ ነቲ ቆልዓ ብሰንኪ ጾምኪ ድማኒ ክጎድሎ እዩ፣ ክጠሚ እዩ፣ ገለ ሓደጋ ክረክብ እዩ ተኢሎማ ድማ ተፍጥር። ስለዚ እዚኣ ምስ ኣፍጠረት ክትቀዲ ኮላ ምስ ተቐድዮ ድማ ናይ ሓንቲ መዓልቲ ተብልዕ። ብገዛእ፣ ሊኣኑ ብናይ ጉዳይ ናይ ነብሳ ኣይኮነን። ብጉዳይ ናይቲ ውላድ እዩ። ስለዚ ሓንቲ ጣሽሙ ድሕሪ ዘይትጥዕብ ኮይና ኸ፣ ከምዚ ጸገም ዘይብሉ ተኮይኑ ኣይትጥዕብን እያ ጾማ ቆልዓ ኣለዋ። ቀንዲ ጣሽሙ እዚ ክትጸውም ኣለዋ። ግን ኣጋጣሚ እዚ ቆልዓ እዚ ጨቐቕ ብላ ኣሎ። ኻላስ ተፍጥር። ክትቀዲ ኮላ ድማ ሓንቲ መዓልቲ ተብልዕ። ሓንቲ ትብል ኣላ። ጥንስቲ ድማ፣ ናይ ጥንስቲ ጉዳይ ክልተ እዩ ደሎ፣ ክልተ ዓይነት እዩ ደሎ። ወይ ንነፍሳ ኢሎማ ንድሕር ጸይምኪ፣ እስኺ ኣብ ሓደጋ ኢኻ ዘለኺ፣ ጽቡቕ ኣይኮንክን ዘለኺ ኢሎም። ብሕክምና። እወ። እዚኣ ከም ሕምምቲ ሰብ እያ ትሕሰብ። فمن كان منكم مريضا። ስለዚ ክትቀዲ ኮላ ቀዲ ጥራሕ ቃዳ ጥራሕ ደለዋ እምበረይ ኣይተብልዕን እያ። ግን እቲ ቆልዓ ክህሰ እዩ ተኢሎማ ኸ እቲ ቆልዓ ኢላ ስለ ዘፍጠረት ትቐዲ፣ ወደ ሓራይ ድማ ተብልዕ። ተብልዕ። ሓንቲ ሓፍትና ትብል ኣላ፣ ጓል ኣንስተይቲ ምስ ጠነሰት ድያ ትፋታሕ? ድሕር ገልቢጣታ ኣላ ምናልባት። እንታይ ማለት እዩ? ጓል ኣንስተይቲ ስኒ ድሕር ጥንስቲ ጓል ኣንስተይቲ ትፍታሕ ዶ ማለት ኣድዩ? ትፍታሕ ዶ ወላስ ክትውድእ እዩ ዘለዋ? ፍታሕ ወ። እንታይ ኣለዎም? እንታይ ሽግር? ላ ወላ ሓንቲ። ሕጂ እንታይ ደ ምስለካ? እቲ ቀዳኡ ላሂ ወቀደሩ ተኮይኑ፣ እንድሕር ጥንስቲ ኮይና፣ እንድሕር ኣብ ሽግር ኣትዮም ክትፍታሕ ተኮይና ትፍታሕ እያ። ንምንታይ ደኣ ረብል ዓለሚን እቲ ዒዳ ናይ ጥንስቲ ብወضዕ ልሓምል ገይርዎ? ዒዳ ናይ ጓል ኣንስተይቲ ናይ ጥንስቲ እታ ሕርሲ ምስ ሓረሰት እቲ ዒዳ ናታ ተወዲኡ ኣሎ ማለት እዩ። ክነውሕ ይኽእል እዩ፣ ክሓፅር ድማ ይኽእል እዩ። ኣለዋ ኣብ መጀመርታ ጥንሰን ፍትሕ ዝረኽባ ወይ ድማ ሰብኣየን ዝመውት፣ እዚኣተን ይምክን 9 ወርሒ ዒዳ ክስከማ እየን። ኣለዋ ድማ ቅድሚ 2 መዓልቲ ካብ ምሕራሰን ይፍትሓ። እንታይ ይኾና? ድሕሪ 2 መዓልቲ ኻላስ እቲ ዒዳ ናተን ይውዳእ ማለት እዩ። ስለዚ እቲ ማለት እቲ ዒዳ ንነብሱ 3 ወርሒ ተኣሽሙ ዘሎ፣ እቲ ኣብ ከብዳ ዘሎ ንክፍለጥ ወይ ከዓ ፅሪቱ ምዃና እውን ክትፍለጥ። ላ፣ ሕጂ ግን እቲኣ ግን ኦልሬዲ ላ፣ ላ፣ ተፈሊጡ ኣሎ እንታይ ማለት ኣሎ እዩ መስለካ? ከብዳ። ጥንስቲ እንድሕር ተፈቲሓ ወይ ሰብኣያ ሞይቱ ክትመርዓው ኣይትኽእልን እያ ክሳብ ዒዳ ዝኾነ። ክሳብ ትሓርስ። ክሳብ ትሓርስ፣ እዋ። ያኑ ከምኡ ኢላ ኮላ ክምርዓዋ ኣይኮነን ሰብኣይ። ተረዲእካ ኣሎ? ስለዚ ምስ ሓረሰት እቲ ተኣሽሙ ኣብ ሰበለት ኻላስ ናፃ እያ። ካብኡ ናፃ እያ። ባረከላሁ ፊክ። ሸኽ መሓመድ፣ ናይ ሎሚ በዚ ኣኽለና ማለት እዩ። ግዜ ተወዲእና ኣለና። ማሻኣላህ። ኢንሻኣላህ ንፅባሕ እውን ንዝመፅ ዘሎ ረቡዕ እውን ከምኡ ኣለና ማለት እዩ። ስለዚ ክቡራት ተኸታተልቲ፣ ዝኾነ ዓይነት ሕቶ ተለኩም ኣብ ረቡዕ حان الآن موعد صلاة العصر حسب التوقيت المحلي لمدينة أسمرة. الله أكبر، الله أكبر. الله